በእግዚአብሔር ቤተሰብ ክቡራት حواتين كمي وعيكم كمي مسيحهم أمين أملخنا እግዚአብሔር በመሕረቱ ጠሚቱ ክሳብ ሰዓት እዚያ በህይወት ምስትንፋስ ዝሓለውና ዝዓቅበና ስሙ ዝኸበረን ተመስገነን ይሁን ራይ ከም ፈቃድ እግዚአብሔር አምላኽና ንሎሚ ክንመሃሮ አዳሊናዮ ዘለና እግዚአብሔር ክምህረና አዳሊዎ ዘሎ ይራየና ለዲዚ ይራየና ሎ ይራየና አራይ እግዚአብሔር አብረላይ እግዚአብሔር አምላኽና ንሕና ከም ዝፈተናዮ ከም ዝደለናዮ ዘይኮነስ እግዚአብሔር ከም ዝፈቀዶ እግዚአብሔር መንፈስ ቅዱስ በዛ ሰዓት እዚያ ክምህረና ከለብመና እሞ መንነት ወይ ድማ ነገረ ክርስቶስ ዝብል ቀዳማይ ክፋል ሎሚ ክርኢና ድሕሪኡ እንሪኦ ኢየሱስ ክርስቶስ መንዩ ዝብል ክርኢና ምናልባት እቲ መንነት ወይ ድማ ነገር ዝብል እንታዩ እንድሕዳ ተባሂሉ ግን መንነት ብዛዕባ ሓደ ነገር ዝገልጽ እዩ ነገር እንተልና ድማ ነቲ ዝደለኻዮ ከም ምእተው ኮይኑ ወይ ድማ ነቲ ዝደለኻዮ ርእስቲ ዝዛረብ ወይ ድማ ዝነግረልካ ከም ምእተው ኮይኑ ከሰጉመካ ዝኽእል እዩ እምበኣር ንሎሚ መንነት ክርስቶስ ክንመሃር ዘገደደና ምክንያት እንታይ እዩ እንድሕዳ ተባሂሉ ስለዚ ትምህርቲ እዚ ሓድሽ ትምህርቲ ኣይኮነን ሓድሽ አርእስቲ ኣይኮነን እስሙ ዝተመስገነ ይሁን ጎይታናን አምላኽናን መድሓኒናን ኢየሱስ ክርስቶስ አማዋለ ስጋዊኡ አማዋለ ስብከት ከሎ ንቅዱሳን ሐዋርያት እንታይ ኢሉ ሓቲትዎም ነይሩ ደቂ ሰባት ሲ ንወድሰብ መን ይብልዎ ኢሉ መንፈሳዊ ሕቶ ሓቲትዎም ነይሩ ሐዋርያት ነናቶም መልሲ ሂቦም እዩ ስለዚ ሎሚ ድማ ኢየሱስ ክርስቶስ መን እዩ ዘይኮና ክንመሃር ደሊና ዘለና ንጎይታናን መድሓኒናን ኢየሱስ ክርስቶስ من مخان نحنا فليتنا تماهيرنا كنا نمهريو بعوي دما هيوتنا خد كنا دحنيو امبار نكريستوس زي فلطو اندا صوعو خلو ነገር ግን ለነገረ ክርስቶስ በትክክል ዘይገልጽዎ ማሕረሰባት ዝሰርዕዎ ስለዘለው ንሕና ድማ ነዚ ነገር እዚ ብርድኢትን ብምስተውዓልን ክንመሃሮ ስለዘለና እግዚአብሔር አምላኽና ሎሚ ከም ፈቃዱ ነዚ ከምህረናይ ኣብ ቀዳማይ ክፍለ ዘመን ጎይታናን አምላኽናን መድሓኒናን ኢየሱስ ክርስቶስ ዝተፋላለየ ቅጽል ስም ዝተፋላለየ ከምቲ ቅድስት ቤተ ክርስቲያን እትምህሮ እትምህረና ክርስቶስ ኢየሱስ መድኃኒ ዓለም አማኑኤል እናተባህለ መሲሕ እናተባህለ አማዋለ ስጋዊኡ ኣብዚ ምድሪ እዚ መጺእ ከሉ ዝተጸውዐ ብሉይ ኪዳን ብኦይ ዝጽውዓ ነበረ ድማ እግዚአብሔር አምላኽ አዶናይ ኤልሻዳይ እናተባህለ ይጽዋዕ ነይሩ ስለዚ ከምቲ አማናዊት ቅድስት ቤተ ክርስቲያንና ንክርስቶስ ፈሊጣ ተረድያ እትጽውዖ ንክርስቶስ ብዘይ መፍላጦም ንጎይታናን መድሓኒናን ኢየሱስ ክርስቶስ ብዘይ ምርድኦም ዝተፋላለዩ ሰባት ሬታ እንታይ ይገብሩ ነይሮም እዮም ንአምላኽናን መድሓኒናን ኢየሱስ ክርስቶስ ዘይስሙ ንዑ ክምጥን ዘይክእል ንዑ ክገልጽ ዘይክእል እንታይ ይገብርዎ ነይሮም እዮም ይህብዎ ነይሮም እዮም እምበኣር ነዚ ትምህርቲ እዚ ኢና ክንመሃር እዚ ትምህርቲ እዚ ግን ከም ተቀድማ አቢልና ዝበልናዩ ቤተ ክርስቲያንና ኣብ ዝተፋላለየ ግዜ ኣብ ዝተፋላለየ ሰዓት ኣሚሄራትና እዚ ርእስቲ እዚ ተቃናቢሩ ሕብሪ ተለኺዳ ይቅረብ እምበር እቲ ትምህርቲ
እቲ መጽሓፍ ቅዱስና እዩ ዝምህረና ኣብ ብዝተፈላለየ ሰባት ድማ ኣብ ዝተፈላለየ ወቕቲ እንታይ ጌርናዮ ኢና ሰሚዕናዮን ተማሂርናዮን ኢና ፍልይ ዝበለ ሓድሽ ነገር እነምጽኦ ትምህርቲ የብልናን ማለት እዩ ስለዚ እምበኣር ንጌታናን ኣምላኽናን መድኃኒናን ኢየሱስ ክርስቶስ ዝተፈላለዩ ስም ይህብዎ ስለ ዝነበሩ ነዚ ድማ ባዕሉ ከም ተቀድማ ቢልና ዝበልናይና ሐዋርያት ከሓቶም ከሎ እንታይ ዝብል ባዕሉ መን ምዃኑ ሰባት መን ይብልዎ ከም ዘለው ፈሊጡ ተረዲኡ ንቅዱሳን ሐዋርያት ንደቀ መዛሙርቱ ሓቲትዎም ነይሩ ስለዚ እቲ ሰብ ዝብሎ ሐዋርያት ከይደግምዎ ዶ ንክንደዚ ዝኣክል ዓመት ንክንደዚ ዝኣክል ኣዋርሕ ኣብ ዝሓደርክዎ እንዳሓደሩ ኣብ ዝወዓልክዎ እናወዓሉ ከለው እዞም ምሳይ ዘለው ዝመረጽክዎም ኣገልገልቲ ሐዋርያት ከምቲ ብድሕሪ ዘለው ካልኦት ዝብልዎ ድዮም ዝብሉ ከምኡ ድዮም ዝሓስቡ ንሓይስ መን ይብሉን ይኾኑ ንዓም ሓቲቱ መንነቱ ክገልጸሎም ስለ ዝደለየ እምበር ክርስቶስ ሐዋርያት እንታይ ከም ዝሓስቡ ዘይፈልጥ ነይሩ ማለት ኣይኮነን እቲ ሕቶ ከቕርቦ ከሎ ይፈልጥ እዩ ምክንያቱ ኩሉ ልብን ኮላሊትን ዝፈልጥ ኩሉ ዝርዳእ ኣምላኽ ስለ ዝኾነ እምበኣር እቲ ሰብ ዝብሎ ብሓቂ ከም ዘይኮነ ክገልጽ ድማ ስለ ዝደለየ ንሐዋርያት ሰባት መን ከም ዝብልዎ ሓቲትዎም ነይሩ እምበኣር ኣብዚ ክንርድኦ ክንሕዞ ዘለና ፈሪሳውያን ንጌታናን ኣምላኽናን መድኃኒናን ኢየሱስ ክርስቶስ ከም ኣምላኽ ከም ወዲ ኣምላኽ ዘይኮነስ ትሕቲ ኣቦና አብርሃም ይሰርዕዎ ከም ዝነበሩ መጽሐፍ ቅዱስ ይምህረና እዩ ኣብ ወንጌል ዮሐንስ እንተደኣ ተመልኪትና ምዕራፍ 8 መጽሐፍ ዘለና ኩልና ሓቢርና ንበረኸት ነንብቦ እንተደኣ ተመልኪትና ኣብ ፍቕዲ 53 እንታይ ዝብል ተሃይለ ቃል ኢየሱስ ከዓ ብሓቂ ይብለኩም ኣለኹ አብርሃም ከይተወልደ ከሎ ኣነ ኣለኹ በሎም ስለዚ ብሓቂ ኢሉ ይብለኩም ኣለኹ አብርሃም ከይተወልደ ከሎ ኣነ ነበርኩ ኢሉ ምስተዛረቦ ፈሪሳውያን ድማ ካብ ኣቦና አብርሃም ሲ ዝተሓተ ገይሮም ይፈልጥዎ ነበሩ ይብል እዚ ከዓ ንስኻዶ ካብ አብርሃም ተዓቢኢኻ ኢሎም ሓተቱ ዮሐንስ ወንጌል ምዕራፍ 8 ዘሎ ብሙሉ ምዕራፍ ነንብቦ እምበኣር ቤት አይሁዳውያን ንጌታናን መድኃኒናን ኢየሱስ ክርስቶስ ከም ወዲ ሰብ ከም ዝኾነ እሞ ድማ ወዲ ዮሴፍ ከም ዝኾነ እንታይ ይገብሩ ነይሮም ይፈልጡን ይጽውዑን ነይሮም ይብል መጽሐፍ ቅዱስ እዚ ደኣ ወዲ ትጸራቢ ወዲ ዮሴፍ ዶ ኣይኮነን እናበሉ ይዛረቡ ነይሮም ማርቆስ ወንጌል ምዕራፍ 6 ዘሎ ብሙሉእ ነንብቦ ምዕራፍ ጥራይ ክበኩም ሎሚ እቲ ጥቕሲ ኣይበኩምን ምክንያቱ ብሙሉእ ክነንብቦ ስለ ዘለና ስለዚ እምበኣር ህዝቢ ድማ አይሁዳውያን ፈሪሳውያን ከም አብርሃምን ከም ወዲ ዮሴፍን ይቆጽርዎ ስለ ዝነበሩ ይርእዎ ስለ ዝነበሩ ህዝቢ ድማ ከም ነቢ ይቆጽሮ ነበረ እሞ ይብል ከም ነቢ እንታይ ይገብሮ ነበረ ኢሉ ከም ነቢ ይቆጽሮ ነበረ ህዝቢ ስለዚ እዚ ዳ እቲ ነቢ በዓል ናዝሬት ነው ኣይኮነን ድማ ይብሉ ነይሮም ተመልከቱ ነቲ ጎይታ ሰማይን ምድርን ክርስቶስ አምላኽና በእምሮ ደቂ ሰባት በዓይነ ደቂ ሰባት እቲ ፍጥረት ተቆጺሩ እዚ ካብ አብርሃም ዝንእስ እዩ አብርሃም ክነብር ኣይክእልን እዩ እዚ ወዲ ወዲ ጸራቢ እዩ እዚ ኣብ ናዝሬት ዝዓበየ ማርያም ይኮነን እናብሉ ክርስቶስ ኢየሱስ ይገልጽዎ ነይሩ
ስለዚህ እዚ ከም ነቢ ቆጽርዎ ስለ ዝነበሩ እዚ ደኣ እቲ ነቢ በዓል ናዝሬት ዶ ኣይኮነን ይብልዎ ነበሩ ኣበይ ኣብ ማቴዎስ ወንጌል ምዕራፍ 21 ዘሎ ምርኣይ ይከኣል ማቴዎስ ወንጌል ምዕራፍ 21 እምበኣር ቀፂሎም እንታይ እዮም ዝብሉ እታ ሳምራዊት ሰበይቲ ኢንትሮ ኢና ንገብር ዘለና ናይ እግዚአብሔር ቤተሰብ ኢንሻአላህ ዳሓር እቲ ኢየሱስ ክርስቶስ መን ይዝብል ብሰፊሑ ከም ፈቃድ እግዚአብሔር አምላክ እግዚአብሔር ከም ዝረደና ትሪየና ሕጂ ግን ደቅ ሰባት ንጎይታናን መድሓኒናን ኢየሱስ ክርስቶስ እንታይ ኢሎም ይጽውዕዎ ከም ዝነበሩ ኢና ንርኢ ዘለና እታ ሳምራዊት ማይ ኮታ ኣስቲኒ ዝበላ ንሳውን እንታይ ኣትብል ነበረት ትሕቲ ኣቦና ያዕቆብ ሰሪዓቶ ትሕቲ ኣቦና ያዕቆብ እንታይ ኢላ ንሳስ ከንመልከት ክሰርዖ ከላ ድማ ንዓኣ ኸድህን ናኡ ስለዝኸደ ንስኻዶ ካብ ኣቦና ያዕቆብ ተዓቢ ኢኻ ዝብል ምላሽ ይባ ኣብ ዮሐንስ ወንጌል ምዕራፍ 4 እንተዳ ተመልኪትና ዮሐንስ ወንጌል ምዕራፍ 4 እንተዳ ርኢና እንታይ ይዝብል ምዕራፍ 4 ኢየሱስን ሓንቲ ሳምራዊ ሰበይትን ይዝብል ልዕል ኢለ ከንብብ ንስኻ ደቂ መዛሙርቱ ግና ምግቢ ክዕድጉ ናብ ከተማ ከይዶም ነበሩ አይሁድ ምስ ሳምራውያን ኣይተሓባበሩን ነበሩ እሞ እታ ሳምራዊ ሰበይቲ ንስኻ አይሁዳዊ ከለኻስ ካባይ ካብ ሳምራዊት ሰበይቲ ደኣ ከመይ ኢልካ ማይ ክሰቲ ትልምን ኣለኻ ክትሰቲ ማይ ትልምን ኣለኻ በለቶ ኢየሱስ ድማ ህያው ኣምላኽ እቲ ኣስቲኒ ህያብ ኣምላኽ እቲ ኣስቲኒ ዝብለክ ዘሎ መን ምዃኑ እንተትፈልጥስ ንስኺ መለመንከ ነርኪ ንስኻ ማይ ህይወት መሃበክ ነይሩ ኢሉ መለሰላ እታ ሰበይቲ ድማ ጎይታይ መቕድሒ የብልካን እዚ ኢላ ከዓ ዓሚቕ እዩ እቲ ማይ ህይወት ደኣ ካበይ ክተምፅኦ ኢኻ ንስኻዶ ካብቲ ነዚ ኢላ እዚ ዝሃበና ኣቦና ያዕቆብ ተዓቢ ኢኻ በለቶ ስለዚህ እታ ሳምራዊ ሰበይቲ ንስኻዶ ካብቲ ማይ ዝሃበና ንሱን ደቁን ማሉን ዝሰተያ ኣቦና ያዕቆብ ደህ ተዓቢ ኢኻ ኢላ ትሕቲ ወይ ድማ መንኣስ ያዕቆብ ቆፅረቶ ይብል ስሙ ዝተመስገነ ይሁን ጎይታናን መድሓኒናን ኢየሱስ ክርስቶስ ሰባት ዝተፈላለየ ስም ዝተፈላለየ መንነት ከም ዝህብዎ ስለ ዝፈለጠ ንሐዋርያት ሓተቶም ኩሉ ሰብ እንታይ ከም ዝብሎ ፈሊጡ ሐዋርያት ድማ ኣሰሩ እግሩ ኣብ ዝወዓሎ እንዳወዓሉ ኣብ ዝሓደረ እንዳሓደሩ ይኸዱ ስለ ዝነበሩ ደቂ ሰባት እስራኤላውያን አይሁዳውያን ፈሪሳውያን ሳምራውያን እንታይ ይብልዎ ከም ዝነበሩ ይፈልጡ ስለ ዝነበሩ ይሰምዑውን ድማ ስለ ዝነበሩ ተመሊሱ ሰባትስ ከምዚ ዓይነት ኣባሃላ በሉኒ ሐዋርያት ከ እንታይ ይብሉን ይኾኑ ብምባል ሓቲትዎም ሰባት ንወዲ ሰብ መን ይብልዎ እታ ንወዲ ሰብ ትብል ንመን ከም ትምጥን ንመን ከም ትገልጽ ሕጂ ንሓሳብ ንወዲ ሰብ ዝብል ንእግዚአብሔር ቃል ማለት ንእግዚአብሔር ወልድ ጎይታና ኢየሱስ ክርስቶስ ኣዳም ወዲ ሰብ ኣይኮነን ምናልባት ኣብቲ ነገረ ድሕነት ዝብል ኣብኡ ከም ፈቃድ እግዚአብሔር ክንመሃሮ ንኸውን ንኽእል ኢና እግዚአብሔር ከም ዝረደና ስለዚህ ወዲ ሰብ ዝብል ግን ንመን ይገልጽ እንተዳይና ንክርስቶስ ኢየሱስ ንወልደ እግዚአብሔር ጎይታና መድኃኒናን ኢየሱስ ክርስቶስ እምበኣር ሰባት ንወዲ ሰብ መን ይብልዎ ኢሉ ኣብ ሰለስተ ምዕራፍ ሓቲትዎ ማቴዎስ ወንጌል ክንከይድ ማቴዎስ ወንጌል ምዕራፍ 16 ፈዲ 13 ዘሎ እንተዳ ተመልኪትና እዚ ሕቶ እዚ ሓቲትዎ ደቀ መዛሙርቱ ድማ ኩሎም መለስሉ ገሊኦም
ዮሐንስ መጥምቅ ገሊኦም ኤልያስ ገሊኦም ኤርምያስ ገሊኦም ኢያሱ ገሊኦም ድማ ሙሴ ምስበልዎ ገሊኦም ካንታይ ኢሎሞ ገሊኦም ድማ ሓደ ካብቶም ቀዳሞት ነቢያት ተንሲኡ ይብሉኻ ኢሎም ነናቶም መብርሂ ሂቦም ሰባት ዜናቱ መንነት ከምዝብዎ ከምዚ ገይሮም ድማ ይገልጹ ከምዝነበሩ አስተውዒሉ እዚ ዝተፈላለየ ስም ክህቦ ከሉ ግን ዝተፈላለየ ምክንያት ድማ ነይሩዎም ወገናተይ ኤልያስ ኢኻ ሙሴ ኢኻ ኤርምያስ ኢኻ ሕዝቅኤል ኢኻ ኢያሱ ኢኻ ሓደ ካብቶም ቀዳሞት ነቢያት ኢኻ ኢሎም ዝተፈላለየ ስም ክህቦ ከሉ ዝተፈላለየ ምክንያት ድማ ነይሩዎም መን እስራኤላውያን እቲ ምክንያቶም ግን ቅቡል ድዩ ኣይቅቡሉን ምክንያት ክኸውን ይኽእል ድዩ ኣይክእልን ንዝብል ግን ሙሴ ዝበለሉ ምክንያት ከምቲ ሙሴ ንእስራኤላውያን ካብ ግብጽ ምስ ወጹ ካብ ሰማይ ማና ዘውረደሉ ወይ ድማ ዘውረደሎም ዝነበረ ኢየሱስ ክርስቶስ እውን ተመልከቱ እቲ ምምስሳል ማለት ናይ ሰባት ምምስሳል ጎይታና ኢየሱስ ክርስቶስ እውን ነቶም ዝኽተልዎ ዝነበሩ ልዕሊ 5000 ዝኾነ ህዝቢ ንዕኦም ምስ ጠመዩ ጠሚዮም ምስ ረኣዮም ይብል ን5000 ዝኣክል ህዝቢ ሕብስትን ክልተ ዓሳን ባሪኹ ክምግብ ስለዝረኣይዎ እዚስ እቲ ንኣቦታትና ማና ካብ ሰማይ ዘውረደሎም ሙሴ እዩ ኢሎሞ ስለዚ ንጎይታ ሙሴ በልዎ ማቴዎስ ወንጌል ምዕራፍ 14 ፍቕዲ 18 እዛ ኃይለ ቃል እዚ ንረኽቦ ስለዚ እምበኣር ሙሴ ጥራይ ኣይበሉን ከምቲ ሙሴ ኢሎም ንሙሴ ዘመሳስሎ ነገር ዝገለጹ ኢያሱ ድማ በሉ ኢያሱ እንታይ ዝገበረ ይኹን ኢያሱ ዝበልዎ ምክንያት ነቢ ኢያሱ ዝብል ዘለዎ ከምቲ መጽሓፍ ዘለዎ ከም በስለ ዘለዎ ነቢ ኢያሱ ምስ ነቢ ኢያሱ ድማ እንታይ ገይሮሞ ኣመሳሲሎም ኢያሱ ብናይ እንታይ ዝገበረ እዩ ኣብ ዘመኑ ወይ ኣብ ልዕሊ ህዝቢ እስራኤል ወይ ኣብ ነቢነት ከሎ ብረድኤት እግዚአብሔር ከም ፈቃድ እግዚአብሔር እንታይ ዝገበረ ኣቦ ወይ ድማ ነቢ እንተዳ ተባሂሉ ነቢ ኢያሱ ብናይ ታቦት ሓይሊ ባሕሪ ዮርዳኖስ ኣብ ሓደ ቦታ ከም ዝኽመር ገይሩ ንቁጽ ቦታ ገይሩ ኣስጊርዎ ኢያሱ ምዕራፍ ትንቢተ ኢያሱ ወይ መጽሓፈ ኢያሱ ምዕራፍ 3 ዘሎ ኃይለ ቃል ንመ እዚ ጥራይ ግን ኣይኮነ ኣብ ኢያሱ ምዕራፍ 10 ዘለዎ ንርአ ንጎይታ ኢየሱስ ድማ እቲ ናይ ኢዱ ተኣምራት ሪኦም እዚ ኢያሱ እዩ በልዎ ተኣምራቱ እንታይ ነይሩ ሕሙማት ክሕዊ ለምጻማት ክሪኡ ጎባጣት ክቐንዑ ብክልተ ዓሳን ብ5 ሕብስትን ባሪኹ ቀዲሱ ንልዕሊ 5000 ህዝቢ ዝኣኽሉ ክምግብ ምስ ረኣይዎ በረኸቱን ተኣምራቱን ምስ ረኣይዎ ለካዚስ ኢያሱ እዩ ክብሉ ገሊጾም ኤልያስ እውን ኢሎሞ ኤልያስ ዝበሉሉ ድማ ከምቲ ኤልያስ ብእግዚአብሔር ቀናእ ዝነበረ ነቢይ ብእግዚአብሔር እንታይ ነይሩ ነቢ ኤልያስ ብእግዚአብሔር አምላኹ ቀናእ ነይሩ ስቕን ይጽናሐለይን ይትረፈለይን ዘይብል ብመንፈስ አምላኽ ዝተቃጸለ ፍቅሪ አምላኽን ፍቅሪ ህዝብን ዝነበሮ
بإግዚአብሔር ዝተመስከረሉ بإግዚአብሔር ድማ ቀና ነብይ ስለዝነበረ ቅንዓቱ እንታይ ነይሩ እንተዳ ተባሂሉ ካብቲ ብዙሕ ዝገብሮ ዝነበረ ንኤልዛቤልን ንኣክዓብን ዝገሰጸ ኣቦ እዩ ነይሩ እዚ ድማ ቅንዓት እግዚአብሔር ነይሩ ናይ ናዊተ ደም ኤልዛቤል ኮነ ኣክዓብ ንናዊተ ብገንዘብ ጠቢሮ እዚ መሬት እዚ ስቡሕ መሬት እዩ ንዓና ድማ ብዙሕ ኣታው ክበና ይኽእል እሞ እንካ ብገንዘብ እዚ ክንዕድጎ ምስ በልዎ ደረት ኣቦታተይ ኣይህብን ኢሉ ርስቲ ኣቦታተይ ኣይህብን ኢሉ ናቢቴውን ቀና እንተባዕን ነበረ ጽኑዕ ነበረ እምነቱ እምበኣር ናብዚኦም ከይዱ ነቢ ኤልሳ ስለ ዝገሰጾም ናይ ናቡቴ ደም ድማ በዓመፅ ስለ ዝተፈጸመ ስለ ዝተሰርሐ እግዚአብሔር ካብ ናይ ናቡቴ ደም እግዚአብሔር ካብ ኤልዛቤልን ካብ ኣክዓብን ከም ዝደልዮ ንዓዓ ድማ ኣኽላባት ከም ዝበልዕዋ ብትብዓት በመሪሕነት መንፈስ ቅዱስ ብቕንዓት እግዚአብሔር ነጊርዋ ለተስባት እግዚአብሔር በፍቃዱ ብዝደለዮ ብዝመረጾ ድላይ ኸዛረን ይኽእል እምበኣር እዚ ስለ ዝገበረ ኤልሳ እዚ ከም ዝገብር ኤልያስ የሬታ ኤልያስ እዚ ከም ዝገብር ፈሊጦ ንጎይታ ኢየሱስ ክርስቶስ ድማ ፈሪሳውያን ካብ አቤል ክሳብ ዘካርያስ ዘብሰስዎ ደም ካብኦም ከም ዝደልዮ ስለ ዝነገሮም አንተ ዚስ ኤልያስ ግዲ በሉ ማቴዎስ ወንጌል ምዕራፍ 23 ካብ 29 ክሳብ 35 ዘሎ ነንብቦ በሙሉት ማቴዎስ ወንጌል ምዕራፍ 29 ምርአይ ይከኣል እዚ መስበሉ እንታይ አሚሎም ቀጽኢሎም ዮሐንስ መጥምቅ ኢሎም ነይሮም ዮሐንስ መጥምቅ ዝበሉሉ ምክንያት ድማ እንታይ እዩ ድሕርዳ ተባሂሉ ቅዱስ ዮሐንስ መጥምቅ ንሄሮድስ ንሰበይቲ ሓው ማለት ንሰበይቲ ፊልጶስ ንሰበይቲ ሓው ኣውሲቡ ወይ ድማ ኣእቲዋ ስለ ዝነበረ እዚ ግብር እዚ ድማ እዚ ተግባር እዚ ስራሕ እዚ ኣብ ቅድሚ እግዚአብሔር ኣምላኽ ጽዩፍን ፍልፍልን ኣብ ቅድሚ እግዚአብሔር ኣምላኽ ቁኑዕ ኣይኮነን ኢሉ ብዛዕባ ሰብኣይን ሰበይትን ስለ ዝተዛረበ እዚ ዮሐንስ መጥምቅ ኢሎም ማቴዎስ ወንጌል ምዕራፍ 14 ዘሎ ንመልከት ኢና ስለዚህ ቅዱስ ዮሐንስ ብትብዓት ናብ ሄሮድስ ከይዱ እዚ ትገብሮ ዘለኽ ኣጸያፍ ነገር ፍልፉል ኣብ ቅድሚ እግዚአብሔር ቁኑዕ ተግባር ኣይኮነን ኢሉ ተዛሪቡ ንጎይታናን መድኃኒናን ኢየሱስ ክርስቶስ ድማ ብዛዕባ ሰብኣይን ሰበይትን ስለ ዘስተምሃረ ኣይኮነንዶ ብግብሪ ዝዘመወ ኣይኮነንዶ ብግብሪ ሰበይቲ ብጻዩ ዝደፈረ በዓይኑ እንኳን ዝረአየ ዝጠመተ ዝበሃጋውን ዘማዊ እዩ ኢሉ ስለ ዘስተምሃረ ዮሐንስ ኢሎም እዚ ማቴዎስ ወንጌል ምዕራፍ 5 ተቕዲ 27 እንረኽቦ ኃይለ ቃል እምበኣር ናይ እግዚአብሔር ቤተሰብ ፍቁራት ሕዋቴና ሓተይ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ከምዚ እናበሉ ሰባት ብተኣምራትን ወይ ድማ ብትእምርትን ብስብከትን ነቢያት እናማሳሰሉ
يصوعوا نير إذن زتقسنا يوم موسى وإلياس يوحنس كالوتن كم زي كون دما أبو إلياس مالت غويتا إلياس غويتا موسى أملاخ يوحنس أملاخ نبيات مقانو فعلو كبرو أبي تقليسيو بخبري أبدبر تابور بخبري أملاخ النتو عبيتو لعلنو قليسون أرديوني ماتيوس ونجل معرف أسرت شوعكته خف قد حدا زلو نرى ماتيوس ونجل معرف أسرت شوعكته فقديه هذه أبو مستقلت إلياس موسين نستقادا أملاخ موسين بر أملاخ إلياس بر النابورو خمز مسكرو هاوريات دما نعنا أبزي منبر يحشنا سلسة داس دما خنسرح له هذا نعاقا هذا دي إلياس هذا دما نموسي سلسين أنا أبزي منبر يحشنا هو فندي سمنا يمسك إغزابير مننت إغزابير مننت قويتا فريد كان تردي خان مس قويتا منبر كندي أزيد ده زبدن زحب السنين منبر كبري إغزابير بأملاخنتو بملكتنتو لعننو عريتو أب دبر تابورت بخبري قليسيو سمو زتمسكن يكون سلازي منبر أب قدما يكفل الزمان بخمزي زرعنايو زيناتو مننت اندهابو مسبات معرة ولا قالي أمس تحت سباتو ون غيرهم يفلطوا نيرهم يم نسو من مقانقنا هاوريات ليك هاوريات زخونة أبونا قدوس بطرس زتدارو هاي لك ألام نسنتاي زبن نسخاتكم ك من تبلوني مسبلة اندقنا زيناتو كوهاب مستسمع مستقلسة قدس بطرس صبوق غيرو مليسوي سلازي مليسو بيتا نهاوريات حاتيتوم نسخاتكم ك من تبلوني بلا نسخاتكم ك من تبلوني مسبلوم نسخات كريستوس ودياو أملاخ إخا كبل هاورياو قدس بطرس أماتيوس وينجل معرف 16 ولا 16 بمبال أتحقنيا مننت كريستوس إيسوس قليسوي بزيد ما قدس بطرس تنادى تمسجن بطرس زتنادلو زتمسجنلو مخنيات نسخا كم تسبا زقلصوها زيكونك أملاخ ود أملاخ نسخا كريستوس ودته ياو أملاخ يخايل بحق بطرس سجان دمنا يكون انجليس الكا اتي اب سماي زول ابوين نغزيابير انت ترام تامينكا على الغلغلتكا بنصهنا تعين تداليخا تؤمنن تصادقن بزي قن مسفر ذهب منفس قدس ابزريا قدس بطرس مننت كريستوس كريسو سلازي امبار تحقيا مننت كريستوس ኢየሱስ ገሊጽዎ መድማ ተናእደ ተመስገን ናይ እግዚአብሔር ቤተሰብ ክብራት ሕዋተይ ሕጁን ንክርስቶስ ሐቀኛ መንነት ዘሃቦ በክርስቶስ ማዕዳን ህይወትን ይረክብ ዘይናቱ መንነት ዘሃቦ ድማ ባዕሉ ኣብ ማሕበር አይሁድ በፍቃዱ ከም መስተሃፍ ማለት